ሰላም ክቡራት ተኸታተልትና፣ መጀመርያ ርሑስ በዓል ቅዱስ ዮሃንስ ንምሉእ ኣመንቲ ክርስትና። እዚ ዘለናዮ መደብ፣ መደብ ዋው ኮይኑ ኣብ ኣለና ቲቪ ዝቐርብ መደብ እዩ። መደብ ዋው ዝተፈላለዩ ኣዘናጋዕቲ መደባት፣ እዋናዊ ዝኾኑ ጉዳያት ኣብ ዝተፈላለዩ ሰባት ኣብ ስቱድዮ ዓዲማ ተካይዶ መደብ እያ። ንሎሚ ግን ከም መጀመሪ መደብ ክኾነና ብናትና ተጀመርና። ከመይ ኣዱ? በላ ዓወተይ። ደጊመ ርሑስ በዓል ኣዱየ። ኣነ ሕቶታት ኣለዋኒ ንዓኺ ንሎሚ ዘዳለኹወን ሕቶታት ሕፅር ሕፅር ዝበላ እየን። እሺ። ሎሚ ክትሕተቲ ኢኺ፣ ኣብ ቀጻሊ ኸዓ ሰብ ክትሓቲ ኢኺ። መጀመርያ ኣብ ስነ ጥበብ ዓለም ብኸመይ ኢኺ ተጸንቢርኪ? መጀመርያ ከምዚ ካብ ብንእሽተይ እንድዩ ድሌት ነይርኒ፣ ግን ብዝኾነ ምኽንያታት ቀልጢፈ ኣይጀመርክዎን። ኣብ ሃይ ስኩል ምስ ኣተኹ ኣብ ቤት ትምህርቲ ባርካ ኣባል ናይቲ ጉጅለ ኮይነ ክሳተፍ ጀሚረ ማለት እዩ። ዓመተ ምህረቱ ዝክረ ዶ? ዓመተ ምህረቱ 2007 8 መስለኒ፣ እርግጠኛ እኳ ኣይኮንኩ። ኦኬ፣ ናይ መጀመርያ ዝነበረ ስራሕኪ ማለት ምስ ህዝቢ ገጽ ንገጽ ዘላለየትኪ ስራሕ እንታይ ነይራ? ናይ ክፍሉ ዳኘው ቻው ቻው ትብል ክሊፕ። ኦኬ፣ ክሊፕ ከመይ ረኺብክዮ እሞ? ክሊፕ ምስራሕ ሽዑ ግዜ ኸዓ ብክሊፕ ናብ ሰብ ትመጽእ ስለ ዝነበርኪ እንታይ ዓይነት ድኻም ነይርዎ ዶ? ከመይ እቲ ስራሕ፣ እቲ ኣርቲ ከመይ ረኺብክዮ ሽዑ ግዜ? ጽቡቕ ግብረ መልሲ ነይርዋ እታ ክሊፕ ናይ ክፍሉ። ደሓን እዩ፣ ብዙሕ ኣድካሚ ነበረን። ባህጊ ድዩ ዋላስ በጋጣሚ ኢኺ ናብ ስነ ጥበብ ዓለም ኣቲኺ? ባህጊ እምበር፣ ክቱር ባህጊ። ባህጊ እዩ ትኪ? ባህጊ። ኦኬ፣ ከመይ ረኺብክዮ እሞ? ብጣዕሚ ጽቡቕ። ከምዚ ሓቂ ዘረባ፣ ከምቲ እቲ ፊልም ተወዲኡ ክትሪኦ ከለኻ ገለ ከምኡ ዘይኮነስ፣ ከምቲ ከም ኣርቲስት ኮይንካ፣ ከም ተዋሳኣይ ኮይንካ ክትሰርሕ ከለኻ ቁሩብ ጻዕርታት ተድልዮ እዩ፣ ክብድ ድብል እዩ። ከምቲ ተወዲኡ ትሪኦ እቲ ፊልም ኣይኮነን ብልክዕ፣ ግን በቃ ኣነ ዝፈትዎ ሞያ ስለ ዝኾነ ብጣዕሚ ደስ እዩ ዝብለኒ፣ ደስ ዳበለኒ እየ ዝሰርሖ። ኦኬ፣ ናብዚ በጺሕክዮ ዘለኺ ሕጂ ደረጃ ክትበጽሒ እንታይ ዓይነት ጻዕርታት ኢኺ ኣካይድኪ? ከምቲ ንፈልጦ ኣብ ኤርትራ ብዙሓት ዓበይቲ ንፉዓት ተዋሳእቲ እዮም ዘለዉ። ከምዚ ቁሩብ ንእሽተይ ዕድል ረኺበ ምስኦም ቁሩብ ስራሓት ሰሪሐ ነይረ። እቲ ምስኦም ዝሰራሕክዎ ስራሓት ከዓ ንዓይ ከምዚ ተመክሮ ብዙሕ ነገራት ሓጊዝኒ እዩ። ብዓብዩ ከዓ ከምዚ ኣብ ሲነማ ኢምፔርዮ ተወሊደ ዓበይ። ከምዚ ብዙሕ ፊልምታት ሰንበት ሰንበት ኢኻ ፊልም ድርኢ ነይረ። ቀሪባትልኪ? ቀሪባትለይ፣ ኣብኣ ኮይናትለይ። እቲ ምስቲ ከምኡታት ኣጋጣሚ ኮይኑ ከዓ ጽቡቕ ዕድል ረኺበ ምስኦም ክሰርሕ ክኢለ። ካብኦም ከዓ ብዙሕ ነገር ወሲደ እዩ። ኣርትያ ከም ዝበልክዮ ብደጊኻ ኮንካ ክትሪኦን ኣብቲ ውሽጢ ስራሕ ምስ ኣተኻን ልክዕ እዩ፣ ድኻም ኣለዎ። እንታይ ዓይነት መስዋእቲ ከፊልኪ? ማለት ነዚ ሕጂ በጺሕኪ ዘለኺ ደረጃ ክትበጽሕስ እንታይ ዓይነት ቃልሲ ኢኺ ጌርኪ? ብዘይ ቀልዓለም ብዙሕ ቃልሲ እየ ኣሕሊፈ። ካብ መጀመርታ ኣብ ገዛና ኣደይ ጥራሕ እያ ትድግፈኒ ነይራ። ኣቦይ ብዙሕ ኣይድግፈንን እዩ ነይሩ። ከምዚ ደሓር እቲ ካብ ብንእሽተይ ዝነበረ ድሌት ክሰርሓሉ ይከኣልኩን። ከምዚ ደሓር ክዓቢ ምስ ጀመርኩ እንዳተሓባእኹ ገለመለ ብኸምኡ እየ ዝሰርሕ ነይረ። ኣቦይ ብጣዕሚ ኣርቲ ክሰርሕ ኣይድግፎን እዩ ነይሩ። እቲ ብጣዕሚ ብዙሕ ጻዕርታት የሕሊፈ። ምስ ረኣዮ እንታይ እዩ ነይሩ? ስራሓትኪ ኣብ ምስ መጸ ኣብ ዝተፈላለዩ ማስ ሚድያ እንታይ ግብረ መልሲ ነይርዎ? ኣይሕጎስን እዩ። ድሌት የብሉን በቃ? ስቲል ክሰርሕ። ብዙሕ ጻዕርታት ኣሕሊፈ። ሕጂ እንዳዓበኹ ክኸይድ ምስ ጀመርኩ እዩ ሸለል ክብለኒ ጀሚሩ። ሕጂ ተቐቢልዎ እዩ። ሕጂ ናይ ማዘር ግብረ መልሲ ኸ ከመይ ነይሩ? ብጣዕሚ እያ ትሕግዘኒ ንሳ። ኩሉ ግዜ ኣብ ጎና እያ። ሳላ እየ ኣብዚ ደረጃ ክበጽሕ ክኢለ። ብጣዕሚ እየ ዘመስግና በዚ ኣጋጣሚ። እወ፣ ናይ ስነ ጥበብ ስራሕ ኣብ ሕብረተሰብና ዝተፈላለዩ ዓይነት ኣጠማምታ እዩ ዘለዎ። ትፈልጢ ኢኺ። ከም ኣድያም ከ ኣብዛ ነጥቢ እዚኣስ እንታይ ርእይቶ ኣለኪ? ኣነ እኮ ንሕብረተሰብና ሓንቲ ሓደራ ዝብሎ ነገር ከምዚ ካብ ገዛይ ክብገስ እንተ ደኣ ኮይነስ ወለድና ብዙሕ ኣብ ኣርት ክንሰርሕ ኣይድግፉናን እዮም። ከምዚ ናብ ሕማቕ ነገር ድወስድ ኮይኑ እዩ ዝስምዖም። ከምኡ ግን ኣይኮነን። መጀመርያ ንነብስኻ ባዕልኻ ኢኻ ድላይካ ትገብራ፣ ኣተዓባብያኻ እዩ ኸዓ ኮይኑ ዝስምዓኒ ንዓይ እምበር ከምዚ ኣርት ናብ ሕማቕ ነገር ድወስድ ኮይኑ ኣይስምዓንን እዩ። ሕጂ ንሕብረተሰብና ሓንቲ በዚ ኣጋጣሚ ከዓ ሓደራ ዝብሎ ክንደይ ከምዚ ታለንት ዘለወን፣ ብዙሕ ድሌት ዘለወን፣ ብቕዓት ዘለወን፣ ብሰንኪ ናይ ወለደን ጸገም ኣብ ደይሳተፋ ሰባት ኣለዋ። ኣብዚ ንኡስ ዕድሜኺ ኣዱ ብዙሕ ስራሓት ሰሪሕኺ ኢኺ ከም ዝረኣናዮ። ረቢሕሉ ትብሉ ዶ? ምርባሕ እኮ ኣይረባሕኩሉን፣ ግን ብጣዕሚ እየ ዝዓግበሉ። ከመይ ማለት? ምዕጋብስ ከመይ እዩ እስኪ? ከምዚ ኣርት ምስ ህይወተይ ዝተኣሳሰረ እዩ። ከም ብልበይ እየ ዘፍቅሮ ማለት እየ። ከምዚ እቲ ዋላ ይርባሓሉ ኣይርባሓሉ ከዓኒ እቲ ድሰርሖ ብስምዒት እየ ድሰርሖ፣ ደስ እንዳበለኒ ማለት እዩ። ስለዚ እቲ ድሰርሖ ስራሕ ንረብሓ ዘይኮነስ ንዕግበተይ ኢለ እየ ድሰርሖ። ግን እንታይ ማለት እዩ፣ ኣብ ኣርት ማዕረ ማዕረ እቲ ትሰርሖ ተሃልኮ ገለስ ረብሓ ክህልዎ ግድን እዩ። እሱ ልክዕ። ንሪኦ ከለና ኣብዚ ሕጂ እዋን ካብ ዝተፈላለዩ ዓለማት ዘለዉ ተዋሳእቲ ኣርቲስት ገለ ማዕረ እቲ ክብረቶም ስርሖም ገለ ብካፒታል እውን ኣብ ደሓን ደረጃ እዮም ዘለዉ። ምስዚ ኣነፃፂርኪ ናይ ሃገርና ከመይ ትገልፅዮ? እሱ ኣርቲስት ዓድና በዚ ኣጋጣሚ ከማን ብጣዕሚ ከየድነቕክዎ ክሓልፍ ኣይደለነይ። ኩሉ ሰብ ፍቕሪ ናይቲ ስራሕ ስለ ደለዎ እዩ ድሰርሕ እምበር ካብ ዜሮ ተበጊሱ እዩ ድሰርሕ። ብዓብዩ ከዓኒ እቲ ፀገም ናትና ከቢዱ ድስማዓኒ ኢንዳስትሪ ናይ ኣርት እውን የብልናን። እሱ እዩ እቲ ፀገም ናትና። እሱ እዩ እቲ ሽግር። እሱ እዩ እቲ ሽግር ንዓይ ኮይኑ ድስማዓኒ እዩ። ያ ክትሪኦ ከለኻ ግን ኣብ ብዘይቀል ዓለም ኣነ እውን ክምላልካ ኣደ እቲ ኩሉ ኣርቲስት ኣብ ዓድና ደሎ ንኸምኡ እዩ ድፅዕር። በቃ መጀመርያ ነቲ ሞያ እዩ ድቐድም፣ ነቲ ረብሓ ድቐድም ሰብ የለን። ዳስዋይ ካብ ፅቡቅ ይኸውን ከምዚ ንሪኦ። ሓንቲ ብቕዕቲ ተዋሳኢት ክትኮኒ ዘሕለፍክዮ ፃዕርኺ ከመይ ነይሩ? ዋ፣ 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 ዓወተይ፣ ገና ብቕዕቲ ተዋሳኢት ኣይኮንኩን። ብቕዕቲ ተዋሳኢት ንምዃን ኣብ ፃዕሪ እየ ዘለኹ። ኣብ መንገዲ ኢኺ ዘለኺ ገና? ኣብ መንገዲ። ኦኬ፣ ኦኬ፣ ኣዱ። ኣዱ፣ ድሕሪ ሕጂ ኸ እንታይ ኢና ክንፅበ ካባኺ ስራሕ? ግን መጀመርያ ሓንቲ ሕቶ ኣላትኒ። ፈቓደኛ ትኾንኪ ክትምልስ እያ? እሺ፣ ክፍትን እየ ዓወተይ። ምልስ እያ ኢኺ። እሺ። ይብል ኣነስ። ኣብዚ ሕጂ እዋን ኣብ ዝተፈላለዩ ማስ ሜድያ፣ እዚ ናይ ፌስቡክ ንሪኦ ዘለና ብዙሕ ዘረባታት ይዝረብ ኣሎ። ንሆም ኣብዚ ሓፃር እዋን ሓዳሽ ደርፊ ዘርጊሑ ኣሎ፣ ጉያ ጉያ ትብል። ሰሚዕካ ዶ? እወ፣ ሰሚዐ። ሰሚዕካ? ብጣዕሚ ጥዕምቲ ደርፊ እያ ከማን። ብዙሕ ክዝረብ ቀኒ እዩ። ሕጂ ምስቲ ክበሃል ዝቐነየ ምስ ናታ ህይወት ምትእስሳር ኣለዎ ይበሃል። ብዙሕ ብዙሕ እንድዩ። ከም ኣድያም ቁርብ እዚኣ ተትገልፅልና፣ እንታይ እያ እታ ደርፊ፣ ብኸመይ እያ ወፂኣ፣ ንዓኺ ክትውክለኪ ድያ? እንታይ እዩ ትርኢቶኺ? ምናልባት ንተዓዘብትና ክንምልሰሎም ስለ ዘለና። ወላ ሓንቲ ምትእስሳር የብላን ምስ ናትና። እዛ ደርፊ መጀመርታ ምስ ተሰርሐት ብናተይ ኣፍልጦ እያ ተሰሪሓ። ኣጋጣሚ ተሰሪሓ ምስ ተወደአት ናሆም ኣስሚዕኒ ማለት እዩ። እዛ ደርፊስ ከመይ ተሰራሕናያ ገለ መለታት ኢለኒ። ጥዕምቲ ደርፊ እያ፣ ፈትየያ ኣነ። ብዓቢኡ ኸዓ ኣርት እዩ። ናሆም እውን ብጣዕሚ ፈትይዋ ነይሩ። ንኽሰርሓ የተባቢዐዮ። እዚ ዝመፅእ ዘሎ ነገራት ሓቂ ዘረባ ቁሩብ ተጋኒኑ፣ ማዕረ ክንድዚ ክኸውን ኢልና ኣይተፀበናዮን፣ ግን ከምዚ ዓይነት ነገራት ከም ዝመፅእ ይርዳእና ነይሩ እዩ። ግን ክስራሕ ከ ኣለዎ፣ ኣርት ከዓ ስለ ዝኾነ ስምዒቱ እዩ ከዓ ናሆም ነይሩ። ንኽሰርሓ እየ ኣተባቢዐዮ። ግን ወላ ሓንቲ ምስ ናትና ምትእስሳር የብላን ዓወተይ። በፍልጦ ናትኪ እያ ተሰሪሓ እዛ ስራሕ? ብኣፍልጦ ናተይ እያ ተሰሪሓ። ትፈልጥያ ነይርኪ ኢኺ። ወላ ሓንቲ ምትእስሳር የብላን? ወላ ሓንቲ ምትእስሳር። ሓቂ። እወ፣ ማለት ከምዚ ንሪኦ ዝቐነና እንድዩ ኣድዮ ብዙሕ ክዝረብ ቀንዩ፣ ገለ ሕጂ መልሲ ክትብሉ ስለ ዘለኪ እዩ። ክቡራት ተዓዘብትና፣ እዚ ትሪእዎ ዘለኹም ኣብ መደብ ኣለና ቲቪ መደብ ዋው እዩ። ናይ ሎሚ ዕድምትና ደላ መሳርሕተይ ኣባል ኣለና ቲቪ ኣዱ እያ። ገና ሕቶይ ኣይወዳእኹን። ድሕሪ እዛ ሓፃር መሰጋገሪት ክምለሰኩም እየ። ምሳና ፅንሑ። ከመይ ፀኒሕኩም ዝኸበርኩም ተኸታተልትና? እዚ ኣብ መደብ ኣለና ቲቪ ዝፍኖ ዘሎ መደብ ዋው እዩ። ዝረሳዕናዮ ነገር እንተሎ ከዓ ካባኹም ንደልዮ ካብ ተዓዘብቲ ኣዱ እንታይ እዩ? ሳብስክራይብ፣ ኮመንት፣ ላይክ። ሳብስክራይብ፣ ኮመንት፣ ላይክ እዚአን ኣይትረስዑ። ብዘይ ብኣኹም መደብና ከዓ ክዓቢ ስለ ዘይክእል ምትብባዕኩም ኣይፈለየና። ደጊምና ናብ ሕቶታትና ክንቅፅል ኢና። ኣዶ ከመይ ፀኒሕኺ? በላ። ሕጂ ከማን ሓንቲ ሕቶ ኣላትኒ። ዋ፣ ታብዚሕካለይ። ኣይበዝሐን። ኣብዚ ሕጂ እዋን ርክብ ኣድያምን ናሆምን ኣብ ከመይ ደረጃ ኣሎ? ርክብ ኣድያምን ናሆምን ኣብዚ ሕጂ እዋን ከም ሰብ እኮ ኣይተገራጨናን ክብለካ ኣይክእልን እየ። ቁሩብ ምግርጫዋት ነይርና እዩ ምስ ናሆመይ። ኣብዚ ሕጂ ግዜ ግን እግዚኣብሔር ይመስገን ብጣዕሚ ፅቡቅ ኢና ዘለና። ፅቡቅ ኣለኹም። ብጣዕሚ። ንሕና ከዓ ፅቡቅ ክትህሉ ኢና ንደሊ። Thank you። ኣዴ፣ ጎኒ ጎኑ ዝረሳዕኹልክ ነገር እንተነይሩ ድማ ብዛዕባ ኢትዮጵያዊ ድምፃዊ ያሬድ ነጉ እውን ብዙሕ ክዝረብ ቀንዩ። ብዙሕ ግዜ ኣብዚ ሳም ፎርቶ ሓበሻ እስኺ ናይ ኣድቨርታይዝ ክዳን ከም ትገብሪ ኩሉ ሰብ ይከታተሎ እዩ። ኣብ ዝሓለፈ እዋን ምስ ያሬድ ሓንቲ ክሊፕ ሰሪሕኺ ነይርኪ። ብድሕሪኡ እውን ኣብዚ ድብሎ ዘለኹ ናይ ኣድቨርታይዝ ስራሕ እውን ምስኡ ተሳቲፍኪ ነይርኪ ኢኺ። ምስቲ ክበሃል ዝቐነየ ኣነፃፂርኪ ርክብ ኣድያምን ያሬድ ነጉን ከ እንታይ እዩ? እዚ እውን ክምለስ ዘለዎ ሕቶ እዩ። ጽቡቕቲ ሕቶ እያ። ከምቲ ዝበልካዮ ኣነ ናይ ሰንፍርቱ ሓበሻ ሞዴል እየ። ምስ ኣብ ሰንፍርቱ ሓበሻ ሞዴል እንዳሰራሕኩ ከለኹ ከዓ ናይ ያሬድ ክሊፕ ክሰርሕ ተሓቲተ ማለት እዩ። ናይ ያሬድ ያጉቴ ትብል ደርፊ ሰሪሕና። እታ ደርፊ ብጣዕሚ ጽቡቕ ኣድናቖት ረኺባ ነይራ። ድሓር ኣብ ናይ ሰንፍርቱ ሓበሻ ከዓ ወዲ ክመጽእ ተደልዩ ማለት እዩ። ሰንፍርቱ ሓበሻ በዚ ኣጋጣሚ ሰምሃር ሃብተ ማርያም እያ ትበሃል፣ ኤርትራዊት እያ። ብጣዕሚ ንእሽተይ ጓል እያ። በዚ ኣጋጣሚ ከየድነቕክዋ ክሓልፍ ኣይደለነይ። ኣብ ውሽጢ ክልተ ሰለስተ ዓመታት ኣብ ከምዚ ዓይነት ደረጃ ምብጽሓ ብጣዕሚ ኣብነታዊት ጓል ኣንስተይቲ ስለ ዝኾነት ከየድነቕክዋ ክሓልፍ ኣይደለነይ። ያ፣ እዚ ተኸዲንያ ዘለና ከማን ናታ እዩ። ስለዚ በዚ ኣጋጣሚ ሰንፍርቱ ሓበሻ ብጣዕሚ ኢና ነመስግና። ድሓር ዲዛይነር ማለት ከዓ ከምቲ ኩልና ንፈልጦ ክዳኑ ክረኣየሉ ሰብ ክገዝኣሉ እንተ ደኣ ኮይኑ ሓደ ፌመስ ሰብ እዩ ከምፅእ ዘለዎ። ድሓር ኣብቲ ሽዑ ግዜ ከዓኒ ኣነን እቲ ናይ ያሬድ ደርፊ ፌመስ ስለ ድነበረ ያሬድ ክመፅእ ተገይሩ ብሰንፍርቱ ሓበሻ ማለት እዩ። ብሓንሳብ ከዓ ናይ ሰንፍርቱ ሓበሻ ስእሊ ተሳኢልና። ካብዚ ወፃኢ ግን ኣነን ያሬድ ነግን ወላ ሓንቲ ፍሉይ ርክብ የብልናን። ወላ ሓንቲ ርክብ የብልኩምን? ጭራሽ። ሓቂ? ብልቢ። ክቡራት ተዓዘብትና፣ ሕጂ እውን ደጋጊምና ደጋጊምና ርሑስ ቅዱስ ዮሃንስ ንብል። ካባኹም ካብ ተዓዘብቲ እንደልዮ ነገር ተሎ ከም ደጋጊምና ክንገልጾ ጸናሕና፣ ሳብስክራይብ፣ ኮመንት፣ ላይክ እዩ። ኣዱ፣ ናብ ሕቶና ክንምለስ። እሺ። ሕጂ ኸ ካብ ኣድያም እንታይ ኢና ክንጽበ? ምናልባት ኣብ ኣለና ቲቪ ብሓንሳእ ኣባላት ኮይና ንሰርሖ ስራሓት ኣሎ። ብውልቅኺ ኸ ደዳለኽዮ ስራሕ ኣሎ ዶ? ብውልቀይ ከዓ ሓደ ሓደ ዝጀመርክዎ ስራሓት ኣሎ። ኣምሓርኛ ፊልም እውን ኣሎ። ኣብ ኣለና ቲቪ ከዓ ከምቲ ኩላትና ንፈልጦ ተኸታታሊ ፊልም፣ ኣብ ማሕበራዊ ህይወት ዝተመርኮሰ ፊቸር ፊልም ሒዝና መቸም ተስፋ ንገብር ተዓዘብትና ክነዕግቦም። እወ፣ ኣነ ከማን ከምኡ እየ ትብል። ተዓዘብትና ዝተፈላለዩ መደባት ሒዝና ኢና ኣብዛ ሓዳሽ ቻነልና ኣለና ቲቪ ኣብ ዩቲዩብ ትዝርጋሕ መደብ እያ። ኣብ መወዳእታ ምናልባት ኣነ ደይሓተትኩ ከይጠቐስኩ ዝሓለፍኩ ነገራት ክህሉ ስለ ዝኽእል ትብልዮ ነገር ተሎ ንተዓዘብትና ተመሓላልፍዮ መልእኽቲ? ኣብ መወዳእታ ዓወተይ ንህዝቢ ከነጽሮ ዝደሊ፣ ኣነ ሃገረይን ህዝበይን ብጣዕሚ እየ ዘፍቅር። ኣነ ፖለቲከኛ ኣይኮንኩን፣ ሃይማኖታዊት ኣይኮንኩን፣ ኣርቲስት እየ። ኣርት ከዓ ንዓይ ከም ዝርድኣኒ ዶብ የብሉን። ኣብ ዝሃለኹ ሃሌ ባይታ ኣብ ዝረኸብኩ ከዓኒ ስነ ጥበባዊ ስራሓተይ ከበርክተይ ተስፋ ገብር ከዓ ዓቢ ስራሕ ሰሪሐ ሽም ሃገረይን ህዝበይን ከጸውዕ። ያ፣ ያ። ተወሳኺ? ተወሳኺ ሓንቲ ዓባይ ዝብላ ነገር ኣላትኒ። እሳ ከዓኒ ኩሉ ግዜ ንሕና ካብ ዩቲዩብ ኢና ተስፋና ኣብዚ ግዜ እዚ ማለት እዩ። ኣዛ ኣለና ቲቪ ተኸፊታ ዘላ እውን ኣብ ዩቲዩብ እያ ትቐርብ ኣለና ቲቪ። ሓንቲ ንህዝቢ ክላበዎ ዝደሊ ሳብስክራይብ፣ ኮመንት፣ ላይክ ንኸተተባብዑና ማለት እዩ። ዓወተይ እስከ መላለይ። እወ ኣዴ፣ ልክዕ እዩ። ከምዚ ንፈልጦ ምናልባት ኣብዚ ሕጂ እዋን ኩሉ ናይ ስነ ጥበብ ስራሓት ኣብ ዩቲዩብ እዩ ዝፍኖ ዘሎ። እቲ ኣርቲስት ከዓ ኮይና ተሪፋ ካብታ ዩቲዩብ እያ እታ መኽሰቡ። እቲ ሰብና ምናልባት ናይ ዩቲዩብ ኣፍልጦ የብሉን ኣይብልኒ፣ ግን ኣብቲ ኣጠቓቕሙ ቁርብ ኣፍልጦ የድልዮ ኮይኑ ስምዓኒ። ግን ምስ ተኻእሎ መጠን እታ ሳብስክራይብ፣ ላይክ፣ ኮመንት ክርስዓና የብሉን። ንዓና ከዓ እሱ እዩ ሞራል ሓገዝ ዝኾነና ከም ኣርቲስት። ኣዱየ፣ ኣነ ብወገነይ እተን ዘዳለኽወን ሕቶታት ኣብዚ ወዲኤ። ንዓኺ ብልቢ እየ ከመስገንኩኺ ዘይሓልፍ፣ ምኽንያቱ እተን ዘዳለኽወን ሕቶታት ብልክዕ ምምላስኪ። ቴንክ ዩ። ሕጂ እውን ደጊምና ደጋጊምና ርሑስ ቅዱስ ዮሃንስ ዓመታ ከምዚ እዋን የጽሓና እንዳበልና፣ ኣዱየ። ኣሜን፣ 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 ኣሜን። ዓወት። ተወሳኺ? ዝመጽእ ሰሙን ብኻልእ መደብ ክሳብ ንራኸብ ሰላም ቅነ። ዋው።